ጨንፈር ሚኒስትሪ ዕዮን ሰብኣዊ ድሕነትን ናብ ንኡስ ዞባ እምኒ ሓይሊ ዘኽታማት ቆልዑ ንዝኣልያ ሸሞንተ ስድራ ቤታት ነፍሲ ወከፈን 30,000 ናቕፋ ወጻኢ ብምግባር ብጥሪት ኣጣይሱ። ካብ ተጣየስቲ ተምሃራይ መንግስተኣብ ፍስሃየን ወይዘሮ ኣስመረት ትኩእን ንኤሪና ኣብ ዝሃብዎ ሓበሬታ፣ ብህዝብን መንግስትን ዝግበረሎም ዘሎ ሓገዝ መርኣያ ናይቲ ኣብ ልዕሊ ሰማእታትን ስድራ ቤቶምን ዘሎ ኣኽብሮትን ሓልዮትን ምዃኑ ጠቒሶም፣ ኣብ ዕለታዊ ህይወቶም ዓቢ ደገፍ ከም ዝኾኖም ሓቢሮም። ወይዘሮ ፋጥማ መሓመድ ብርሃንን ወይዘሮ ራሕማ ያሲንን ብወገነን፣ ንስድራ ስውኣት ዝወሃብ ሓገዝ መነባብሮኦም ኣብ ምምሕያሽ ከም ዝኾኖም ጠቒሰን፣ ዓዲጎመን ዘለዉ ጥሪት ሕርሻዊ ንጥፈታቶም እናካየዱ ከራብሕወን ምዃኖም ኣነጺሮም። ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ኣብቲ ንኡስ ዞባ ኣቶ ተስፋ ገብርኤል ገብረስላሴ ኣብ ዝሃቦ ሓበሬታ፣ እቲ ናይ ምጥያስ መደብ ኣቐዲሙ ብዝተኻየደ መጽናዕቲ ከም ዝተተግበረ ኣረዲኡ። ኣቐዲሙ እውን ጽጉማት ተምሃሮ ንምሕጋዝ ብዝብል ዕማም ምዕዳል ናውቲ ትምህርቲ ክስርሓሉ ከም ዝጸንሐ፣ እዚ ናይ ሕጂ ሓገዝ ድማ ናቱ መቐጸልታ ምዃኑ ዝሓበረ ኣቶ ተስፋ ገብርኤል፣ ተጣየስቲ ረኺቦሞ ንዘለዉ ዕድል ተጠቒሞም ተረባሕቲ ንክኾኑ ኣበርቲዖም ክሰርሑ ተላብዩ።